ኣብ ዝሓለፈ ክፋል ፊልምና ካስፒየንን እቶም ክልተ ኣሕዋትን ነቶም ጠፊኦም ዝነበሩ ሸውዓተ መሳፍን ንምእላሽን ነቲ ብሚስጥራዊ ሰባት እናጠለፈ ዘጥፍእ ዝነበረ ቆጽለዋይ ትኪ ንምጥፋእን ነታ ኮኾብ እናሰዓቡ ናብ ሓደ ኣይስላንድ እንትኸዱ ርኢናዮም ነይርና። ሎማዓንቲ ካብኡ ቀጺልና እታ ናይ መጠረሻ ክፋል እዚ ተኸታታሊ ፊልም ንርኢ ክኸውን እዩ። ካብ ቀዳማይ ፓርቲ ክሳብ ሕጂ ዝነበረኩም ጻንሒት እንታይ ክመስል ከም ዝነበረ ኮመንት ምጽሓፍ ከይትርስዑ። ክሳብ መወዳእታ ሰናይ ጻንሒት። እቶም ክልተ ኣሕዋትን ንጉስ ካስፒየንን እቶም ካልኦት ባሕረኛታትን ንሓደ ካብቶም መሳፍንትን እታ ካራ ዘቐምጡላ ጠረጴዛ ንምእላሽ ናብ ሓንቲ ደሴት እንትኸዱ ንረኽቦም። ይኹን ደኣ እምበር መዓልታት እናተጓዕዙ ድሕሪ ምጽናሕ ኣብ ውሽጢ ሓያል ማዕበል እታ ኮኾብ ትጠፍኦም እሞ ኣብቲ ማእከል ባሕሪ ናበይ ከም ዝኸዱ ኣለዉ ዘይፈልጡ ምስ ማዕበል ምቅላስ ይጅምሩ። ካፕቴን እታ መርከብ ከም ምዃኑ መጠን ድሪንየን ነቶም ባሕረኛታቱን መርከቡን ብጣዕሚ ክጭነቕ ይጅምር እሞ ናበይ ከም ንኸይድ ኣለና ስለ ዘይንፈልጥ ቁሩብ ተይተዕረፍናን ድሕሪት ተተመለስናን ዶ ይሐይሽን ኢሉ ሓሳብ ከቕርብ ይሞክር። ግን ካስፒየን እቲ ሓሳብ ፈጺሙ ኣይተቐበሎን። ምኽንያቱ ከም ሰበይቱ ንሪብ ዝበሉ ብዙሓት ብዘይፈልጥዎ ምኽንያት በቲ ትኪ ዝተጠለፉ ሰባት ኣለዉ። ንዖም እንከይረኸቡ ድማ ማዕበል ይኹን ካልእ ይግጠሞም ንድሕሪት ክምለሱ ከም ዘይክእሉ ይነግሮም። እቲ ምሸት ንሱ ሉሲ ኣብ መራሳ ደቂሳ እንከላ ኣብ ሕልማ እታ ጽብቕቲ ክትገብራ እትኽእል ድጋም እናንበበት ንረኽባ። ንሳ ኣብ ሕልማ ከም ሉሲ ጽብቕቲ ንኽትከውን ክትምነ እንከላ ግን እቲ ትኪ ኣብቲ ክፍላ እናተንቀሳቐሰ ይጸንሕ። ተሲኣ ናብ መስትያት ክትጥምት እንከላ እውን መልክዓ ከም ናይ ሱዘን ጥራይ ኮይኑ ዘይኮነስ ባዕላ ሱዘን እያ ተቐይራ ነይራ። እቲ መስትያት ኣፍ ደገ ተቐይሩ ክትወጽእ እንከላ ግን ነብሳ ምስ ክልተ ኣሕዋታ ኣብ ሓደ ዓብዪ ምድላው እናተሳተፈት ትረኽባ። ኣብቲ ምድላው ግን ሉሲ ትበሃል ነገር ከም ዘየላ ትፈልጥ። ምኽንያቱ እንድሕር ደኣ ንሳ ሱዘን ክትከውን ተመንያ ሉሲ ትበሃል ነገር ኣይክትህልን። ናብቲ ክፍሊ ክትምለስ እንከላ ግን ኣዝላን ኣብቲ መስትያት ብድሕሪታ ይመጽእ እሞ ካሊእ ሰብ ክትከውን ክትምኩር ከም ዘይብላን መንነታ ከይትጸልእን ካብኡ ንክትሃድም ንኸይትምኩርን ነጊርዋ ይኸይድ። ሃንደበት ሉሲ ካብ ድቃሳ ክትንስእ እንከላ ግን በቲ ሕልሚ ኣመና ተነኺኣ ስለ ዝነበረት እታ ናይ ኮርያ ገዛ ካብቲ ናይ ድጋም መጽሓፍ ቀዲዳ ወሲዳታ ዝነበረት ምልክዕቲ ክትገብራ ትኽእል ገጽ ናብ ሓዊ ትድርብያ። ድሕሪ እዚ እቲ ትኪ ቀስ እናበለ ናብቲ ኣድመንና ካስፒየን ደቂሶምሉ ዝነበሩ ቦታ ይኸይድ። ኣብዚ ብርኪ እዚ ኩላቶም ሕማቕ ሕልሚ ምሕላም ይጅምሩ። ኣድመን ብሕልሙ ነታ ነዊሕ ግዜ ተቸግሮን ተጸግመሉን ዝነበረት ጻዕዳ ጠንቋሊት ደጊሙ ይሪኣ። ኣብ ቅድሚቱ ደው ኢላ ድማ ደጊሙ ናብኣ ንኽመጽእን ንዘለኣለም ንጉሳ ኮይኑ ንኽነብርን ብተደጋጋሚ እናተዛረበት ክተእምኖ ትሙክር። ተደናጊጹ ክትስእ እንከሎ ግን ተሲኣ ዝጸንሐት ሉሲ ንኽተረጋግዖ ኣብ ጎኑ ጠጠው ኢላ ትጸንሖ። ኣብዚ ሰዓት እዚ ኮርያክ ብብዙሕ መንገዲ ክትፍተኑ ኢኹም ዝበሎም እዚ እዩ ዝመስል። ምኽንያቱ እዞም ሕልምታት ታራ ሕልምታት ኣይኮኑን። እቲ ቆጽለዋይ ትኪ ይፍትነና እዩ ዘሎ ኢሉ ናቱ ስራሕ ምዃኑ ይርድኦም። ኣብ ዝቕጽል መዓልቲ ንሰሙናት ብዘይ ምቁራጽ ኣብቲ ባሕሪ እናተጓዕዙ ድሕሪ ምጽናሕ ሓንቲ ንእሽተይ ደሴት ይረኽቡ እሞ ኣብኣ እንታይ ክህሊ ከም ዝኽእል ንምፍታሽ ካስፒየን፣ ኣድመን፣ ሉስን ውሱናት ባሕረኛታትን ብንእሽተይ ጀልባ ገይሮም ይወርዱ። ኣብኡ ተኣኪቦም ናበይ ገጽ ከድና ተፈቲሽና ይሐይሽ ኢሎም እናተማኸሩ እንከለዉ ግን ሂውስተስ ማንም ሰብ እንከይረኣዮ ካብኦም ይፍለ እሞ ኣብታ ደሴት እናተንቀሳቐሰ ምፍታሽ ይጅምር። ድሕሪ ዝተወሰኑ ደቓይቕ ኣድመን፣ ካስፒየን እና ሉሲ ኣብታ ደሴት እናተንቀሳቐሱ ሓደ በዓቲ ይረኽቡ እሞ ኣብቲ ውሽጢ ኣብ ውሽጢ እቲ ዝዓቖረ ማይ ሓደ ካብቶም ናይ ኣቦኡ ሓገዝቲ ዝነበሩ መሳፍንቲ ሰውነቱ ናብ ወርቂ ተቐይሩ ናብቲ ውሽጢ ማይ ኣትዩ ይረእይዎ። ንኽትንክፍዎ ዕንጨይቲ ናብዚ ማይ ክሰዱ እንከለዉ እታ ዕንጨይቲ እንከይደንጎየት ናብ ወርቂ ትቕየር እሞ እቲ ማይ ኩሉ ዝነኽኦ ነገር ናብ ወርቂ ከም ዝቕይርን እቲ መስፍን በቲ ቆጽለዋይ ማይ ተሳሒቡ ናብቲ ውሽጢ ማይ ምስ ኣተየ ሰውነቱ ወርቂ ከም ዝተቐየረን ይርድኦም። ኣብታ ሰዓት ንሳ ሓንቲ ካብተን ሸውዓተ ጥንታውያን ናይ ናርንያ ካራታት ይርእዩ እሞ ተጠንቂቖም የውጽዋ። ግን ንሳ ናይ ኣዝላን ስርሒት ስለ ዝኾነት ናብ ወርቂ ኣይተቐየረትን። እቲ ስማተኛ ሓይላ ድማ ሕጂ እውን ከም ቀደሙ እዩ፣ ፈጺሙ ድማ ኣይጎደለን። ንሶም ናብኡ ዘምጾም እቲ መስፍን ምእላሽን እታ ካራ ንምውሳድን ስለ ዝነበረ ንክኸዱ ይዳለዩ። ኣድመን ግን በቲ ሕማቕ መንፈስ ተጠቒዑ ስለ ዝነበረ ቁሩብተይ ስሱዕ ይቕየር እሞ ናብ እንግሊዝ ወርቂ ሒዘ ክምለስ ስለ ዝደሊ ንእሽተይ ነገራት ናብ ወርቂ ክቕይር ተጸበዩኒ ይብሎም። ካስፒየን ካብ ናርንያ ምንም ሒዙ ክኸይድ ከም ዘይክእል ይነግሮ እሞ ኣድመን ብዘረባ እዚ ብጣዕሚ ይናደድ። ኣነ ካብቶም ንስኻ ድላይካ ክትዛረቦም እትኽእል ውሱናት ሰራሕተኛታትካ ሓደ ከይመስለካ። ናትካ ዘርኢ ናብ ናይ ናርንያ መሬት ቅድሚ ምቕልቃሎም ን100 ዓመት ብዘይ ምንም ችግር ምስ ዝነበረት ጠንቋሊት ኣብ ጎኒ ኣርባዕተ ኣሕዋተይ ተቓሊሰ ንጉስ ኮይነ ንዓመታት ዝነበርኩ ሰብ እየ። ካብ ከማኻ ዝበሉ ነብሶም ኣልዒሎም ዝርእዩ ሰባት ትእዛዝ ክቕበል ኣይደልን ብምባል ድማ ኣድመን ካርኡ ይመዝዝ እሞ ካስፒየን እውን ስዒብዎ ምቅላስ ይጅምሩ። ግን ሉሲ ኣብ መንጎ ኣትያ ጠጠው ተብሎም። ምኽንያቱ እቲ ኮርያክ ዘጠንቅቖም ነገር እዚ እዩ ነይሩ። እቲ ሕማቕ መንፈስ ኣንጻር ሕድሕዶም ንኽገላወጡ ብዝተፈላለዩ መንገድታት እናፈተኖም እዩ። ኣብ መጠረሻ ኩሎም ናብ ውንኦም ይምለሱ እሞ ኣድመን እውን ናይ ብሓቂ ካብ ናርንያ ወርቂ ሒዙ ንእንግሊዝ ክምለስ ከም ዘይደሊ ተረዲእዎ እቲ ኣስማተኛ ማይ ተጠቒሙ ናብ ወርቂ ቀይርዋ ዝነበረ እምኒ መሊሱ ናብ ውሽጢ ደርቢዋ ንካስፒየንና ሉሲ ስዒብዎም ካብቲ በዓቲ ይወፅእ። በቲ ወገን ካብቶም ባሕረኛታት ተፈልዩ ንገዝኡ ክምለሰሉ ዝኽእል መንገዲ ንወይኑ ዝእልሽ ዝነበረ ሂውስተን ኣብ ሓደ ሽንጥሮ ብጣዕሚ ብዙሕ ተሸኪምካ ክትወድኦ ዘይትኽእል ወርቂ ይረክብ። ብመጠን እቲ ወርቂ ብጣዕሚ ተደኒቑ እዚ ኩሉ ወርቂ ንዓደይ ሒዘዮ ተተመሊሰ ማዕረ ክንደይ ሃብታም ክኸውን ከም ዝኽእል ፈጣሪ ጥራሕ እዩ ዝፈልጥ እናበለ ክእክብ ይጅምር። በቲ ወገን ካስፒየን፣ ኣድመንና ሉሲ ናብቲ ደሴት ዘምፅኦም ነገር ወረት መስፍንን እታ ካርኡን ንምርካብ ስለ ዝነበረ ስርሖም ወዲኦም እዮም። እታ ካራ ሒዞም ናብታ ዓባይ መርከብ ንኽምለሱ ድማ ይዳለዩ። ኣብታ ሰዓት ንሳ ግን ሉሲ ጠጠው ኢላ ምጥማት ትጅምር እሞ ናብታ ደሴት ካብ ዝመፁ ጀሚሮም ንሂውስተን ፈጺማ ከም ዘይርእየቶ ተስታውስ። ኣበይ ኣሎ ኢላ ክትሓትት እንከላ እውን ዝርእዮ ሰብ ክትረክብ ኣይከኣለትን። ኣድመን ርእይዎ ከም ዝመጽእ ነጊርዎም ይብገስ እሞ ካስፒየን እውን ከም ዝሕግዞ ነጊርዎ ይስዕቦ። ብሓደ ኣብታ ደሴት ንደቓይቕ እናተንቀሳቐሱ ድሕሪ ምጽናሕ እቲ ሂውስተን ቅድሚ ደቓይቕ ረኺብዎ ዝነበረ ብወርቂ ዝመልአ ሽንጥሮ ይረኽብዎ። ብዙሕ እንከይደንገዩ ግን ኣብ መንጎ እቲ ወርቅታት ናይ ሂውስተን ክዳውንትን ጫማን ተቐዳዲዱን ተቓጺሉን ይረኽብዎ። ኣድመን እዚ ክርኢ እንከሎ ብጣዕሚ ይሓዝን፣ ምኽንያቱ ሂውስተን ብህይወት ዘሎ ኣይመሰሎን። እዚ ኩሉ እንትርኢ እውን ሞይቱ ኢሉ እዩ ገሚቱ ነይሩ። ንወዲ ሓወቡኡ ናይ ምሕላይ ሓላፍነት ናቱ ዝነበረ ኮይኑ ስለ ዝተሰምዖ እውን ብናይ ሂውስተን ሞት ነብሱ ምውቃስ ይጅምር። ካስፒየን ኣብቲ ከባቢ እናተንቀሳቐሰ ምጥማቱ ክቕጽል እንከሎ ግን ሓደ ካብቶም ዝእልሾም ዝነበሩ መሳፍንቲ ሬስኡ ኣብ ሓደ ጸግዒ ኣብ መንጎ እቲ ወርቅታት ተገዲሙ ይረኽቦ። ኣድመን እውን እናተንቀሳቐሰ ካርኡ ይረኽባ እሞ ንሂውስተን ቀቢጾሞ ናብ መርከቦም ክምለሱ ይዳለዩ። በቲ ወገን ሉሲን እቶም ካልኦት ባሕረኛታትን ኣብታ ዓባይ መርከብ ተሰቒሎም ኣድመንና ካስፒየን ካብቲ ማእኸል ሽንጥሮ ንኽወፁ እናተጸበይዎም ይጸንሑ። ግን ፈጺሞም እንከይተጸበይዎ ሓደ ገጅፍ ሓዊ ካብ ኣፉ ዝተፍእ ኣብ ሽሬክ ዘሎ ድራጎን እናነፈረ ይመጾም። መጺኡ ልዕሊ እታ መርከብ ጠጠው ክብል እንከሎ ክሰብራ ይቐርብ እሞ ድሪኔን ንኹሎም እቶም ባሕረኛታት ንኽቐትልዎ የእዝዞም። እቲ ድራጎን ግን ሓዲግዎም ነፊሩ ናብታ ደሴት ይምለስ እሞ ንኣድመን ኣልዒሉ ሒዝዎ ንሰማይ ይኸይድ። ኣድመን ድራጎን ከም ዝወሰዶ ክርድኦ እንከሎ ብጣዕሚ ይድንግጽን ይፈርሕን። ግን እንታይ ክገብር ከም ዘለዎ ፈጺሙ ኣይፈልጥን። እቲ ድራጎን ሒዝዎ እናኸደ ድማ ኣበይ ከም ዘዕርፎን ከም ዝቐትሎን ክርኢ ይጽበ። ግን ሒዝዎ እናነፈረ ናብቲ ማእኸል ደሴት ይኸይድ እሞ በቲ ካብ ኣፉ ዝወፅእ ሓዊ ገይሩ ኣብ መሬት ዝፀሓፎ ዓብዪ ጽሑፍ ነይሩ። እቲ ጽሑፍ እውን ኣነ ድራጎን ተቐይረ እምበር ሂውስተን እየ ዝብል ስለ ዝነበረ ኣድመን ከንብቦ እንከሎ ብጣዕሚ ይግረም። ፍርሓቱ ዋላ ቁሩብ ይቐንስ ደኣ እምበር ሕጂ እውን ብጣዕሚ ተገሪሙ እዩ ነይሩ። ሒዝዎ ናብቶም ካልኦት ባሕረኛታትን ካስፒየንን ሉሲን ይምለስ እሞ ወዲ ሓወቦይ ብቲ ወርቂ ክፍተን እንከሎ እንከይሓለፈ ስለ ዝተረፈ እዩ ናብ ድራጎን ተቐይሩ ክኸውን ዝኽእል ኢሉ ይነግሮም። ንኹሎም ኣኪቡ ናብ ሰብ ክንምልሰሉ ንኽእል መንገዲ ትፈልጡ ዲኹም ኢሉ ይሓቶም እሞ ካስፒየን ዝፈልጦ ዋላ ሓንቲ ተኣምር ከም ዘይብሉ ይነግሮም። እዚ ክሰምዕ እንከሎ ኣድመን ብጣዕሚ ይሓዝን እሞ ንሂውስተን ኣመና ክጭነቐሉ ይጅምር። ካስፒየን እዚ ክርኢ እንከሎ መፍትሒ ክንረክብ ንኾንና፣ ሎማዓንቲ ግን ኣብዛ ደሴት ነዕርፍ ኢሉ ኣብኡ ንኽድቅሱ ይውስን። እቲ ምሸት ንሱ ግን ኩሉ ሰብ ክድቅስ እንከሎ ሪፒቺፕ ሂውስተን ከም ዝበክሎ ይሰምዕ እሞ ተሲኡ ከጽናዕንዖ ይኸይድ። ሂውስተን ክዛረብ ናብ ዘይኽእል ዓብዪ ድራጎን ምቕያሩ ፈጺሙ የሐጎሶን ነይሩ። ሪፒቺፕ ግን ከም ድራጎን ናብ ዝበለ ዓብዪ ፍጡር ምቕያር ከማኻ ዝበሉ ዓበይቲ ሰባት ጥራይ ክረኽብዎ ዝኽእሉ ዕድል ምዃኑ ነጊሩ ከጽናዕንዖ ይፍትን። ኣብ ዝቕጽል ንግሆ ሉሲ ቅድሚ ኩሎም ካብ ምድቃሳ ትለዓል እሞ እቲ ቅድሚ ሰሙናት ጠፊእዎም ዝነበረ ሰማያዊ ኮኾብ ደጊማ ትሪኦ። ነቶም ካልኦት ደቂሶም ዝነበሩ እውን ኣተሲኣ ትነግሮም። ኩላቶም ናብ መርከቦም ተመሊሶም ነታ ሰማያዊት ኮኾብ እናሰዓብዋ ንመዓልታት ይጓዓዙ እሞ ኣብ መጠረሻ ናብ ሮማንዱዝ ኣይላንድ ይበጽሑ። ኣብኡ ክበጽሑ እንከለዉ እታ ደሴት ሙሉእ ንሙሉእ ብኣትክልቲ ከም ዝተሸፈነት ይርእዩ። እቲ በረኻታትን እቲ ገማግምን ጥራይ ኣይነበረን። እቲ ቤት መንግስቲ ሙሉእ ንሙሉእ ብኣትክልቲ ተሸፊኑ እዩ። ኣብ ውሽጢ ክኣትዩ እንከለዉ እውን ምንም ዘይተነኽአ ምግቢ፣ እቲ ጠረጴዛ ከም ደጉኡ ብኣትክልቲ ተሸፊኑ ይረኽብዎ። እቲ ልዕሊ ኩሉ ዘገርሞም ነገር ግን ኣብቲ ከባቢ ንዓመታት ሰብ ዝበሃል ከም ዘይሓለፎ ዋላ ግልጺ እንተኾነ እቲ ምግቢ ግን ቅድሚ ደቓይቕ ዝተቐረበ እዩ ዝመስል ነይሩ። ገለ ካብቶም ባሕረኛታት እቲ ምግቢ ንምብላዕ እናተዳለዩ እንከለዉ ግን ካስፒየን እና ኣድመን ሰለስተ ካብቶም መሳፍንቲ ብምሉእ ሰውነቶም ብእሾኽ ተሸፊኑ እናተንፈሱ ግን ድማ ውንኦም ስሒቶም ከም ዘለዉ የስተውዕሉ እሞ ነቶም ዝተረፉ ባሕረኛታት እቲ ምግቢ ዝተረገመ ክኸውን ስለ ዝኽእል ንኸይነኽእዎ ይነግርዎም። ኣብ መጠረሻ እናተንቀሳቐሱ ክፍትሹ እንከለዉ እዛ ጠረጴዛ እታ ብዙሕ ዝሰምዑላን ንነዊሕ ግዜ ክእልሽዋ ዝጸንሑን ናይ ኣዝላን ጠረጴዛ ምዃና ይፈልጡ። እቶም ሰለስተ መሳፍንቲ ሒዞመን ናብ ዝጸንሑ ሰለስተ ካራታት እተን ንሶም ብዝተፈላለየ መንገዲ ዝረኸብወን ግን ዘይረኸብዋ ሻውዓይቲ ካራ ስለ ዝነበረት ምንም ነገር ኣይተፈጠረን። እታ ሻውዓይቲ ካራ ኣበይና ንእልሻ እንታይ ተገበርና ከይሓይሽ ኢሎም እናተደናወሩ እንከለዉ ግን እታ ንሰሙናት ክስዕብዋ ዝጸንሑ ሰማያዊት ኮኾብ ካብ ሰማይ እናወረደት ይርእይዋ። ናብ ማእኸል እቲ ኣዳራሽ ትኣቱ እሞ ተራ ኮኾብ ዘይኮነትስ ሊልየን እትበሃል ጓሉ ንትሮማንዱ ዝበሃል ንጉስ እታ ሮማንዱ ተባሂላ ብሽሙ ትጽዋዕ ዝነበረት ኣይስላንድ ምዃና ትነግሮም። ድሕሪ እዚ ሊልየን ንኹሎም ባሕረኛታትን ኣድመንን ካስፒየንን ንሳ ብኣዝላንድ ዝተለኣኸት መራሒቶምን ሓላይቶምን ምዃና ድሕሪ ምንጋር ካብታ ናይ ኣዝላንድ ጠረጴዛ ተቐሪቡ ዝነበረ ዝተፈላለዩ ምግብታት ክበልዑ ከም ዝኽእሉ ብምንጋር በስማተኛ መንገዲ እቲ ጠፊኡ ዝነበረ ሽምዓታት ትውልዖ። ቅድሚ ምብልዖም ግን ኣድመን እቶም ሰለስተ መሳፍንቲ እንታይ ከም ዝገጠሞምን ንምንታይ ከምኡ ኢሎም ደሪቖም ከም ዘለውን ይሓታ። ንሳ ድማ ኣብ ናይ ኣዝላንድ ጠረጴዛ ተቐሪቦም ብዛዕባ ዓመፅን ኲናትን ስለ ዝተዛረቡ ከም ቅፅዓት እዮም እዚ መርገም ዝወሪድዎም። ምኽንያቱ ኣብ ናይ ኣዝላንድ ጠረጴዛ ተቐሪብካ ብዛዕባ ዓመፅን ባእስን ኲናትን ክትዛረብ ፈጺሙ ኣይፍቀድን ኢላ ትነግሮም። ድሕሪ እዚ ካብቲ ጠረጴዛ ኩሉ ዝደለይዎ ነገር ይበልዑ እሞ ሊልየን ሒዛቶም ናብ ሓደ ክፋል እቲ ደሴት ብምኻድ እታ ጸልማት እትበሃል ደሴት ተርእዮም። እቲ ሰባት ዘጥፍእሉን ብዙሕ ሕማቕ ነገር ዝገብርሉን ትኪ ካብኡ ከም ዝመጽሎ ትነግሮም እሞ ንኸጥፍእዎ እታ ሸውዓይቲ ካራ ከም እተድልዮም ኣድመን ንሊልየን ይነግራ። ሊልየን እውን ብዓቕሊ እናሰምዐ ድሕሪ ምጽናሕ ነቲ ትኪ ንምስዓር እተድልዮም ሸውዓይቲ ካራ ኣብዚ ሓደገኛ ጸሊም ደሴት ከም ዘላ ትነግሮም። ግን እታ ሸውዓይቲ ካራ ካብኡ ኣምጺኦም ኣብዚ ናይ ኣዝላንድ ጠረጴዛ ምስተን ካልኦት ሽዱሽተ እንድሕር ደኣ ኣቕሚጦምዋ እቲ ትኪ ንዘለኣለም ሙሉእ ንሙሉእ ክጠፍእ እዩ። ግን ከዓ እቲ ስራሕ ንሱ ቀሊል ኣይክኸውንን። ምኽንያቱ እታ ደሴት ልዕሊ መጠን ሓደገኛ እያ፣ ብብዙሕ ፈተናታት ዝተመልአት ኮይና ድማ እያ ክትጸንሖም። ግን እዞም ተባዓት ባሕረኛታትን ንጉሳትን እዚ ኩሉ ርሕቀት ተጓዒዞም ዝመጹ እዚ ዝመሰለ ምፍርራሕ ሰሚዖም ንድሕሪት ክምለሱ ኣይኮነን። ጸሓይ ወጺኣ ናይ መጀመርያ ብርሃና ብዝረኣዩሉ ሰከንድ ድማ ናብታ ደሴት ንምኻድ ይዳለዩ። ሪፒቺፕ እውን ንሂውስተን እናደገፈን እናበረታትዐን ናብታ ደሴት ሒዝዎም ንክኸይድ ይገብር። ንስኻ እኮ ድራጎን ኢኻ፣ ዓብዪ ካብ ኣፉ ሓዊ ክተፍእ ዝኽእል ፍሉይ ፍጥረት። ኣነ ግን ኣንጭዋ እየ፣ ክንዲ መርፍእ እትኸውን ካራ ሒዘ ብዙሕ ታሪኽ እየ ሰሪሐ። ንስኻ ብዙ ጉልበትካን ክእለትካን እዚ ክንደይ ክትሰርሕ ከም እትኽእል ሕሰበሉ እናበለ ዝተፈላለዩ ቃላት ነጊሩ የተባብዖ። እቶም ካልኦት ባሕረኛታትን መሓዙቱን እውን ብጃልባኦም ገይሮም ናብታ ደሴት እናቐረቡ ክመጹ እንከለዉ፣ እቲ ቁጽለዋይ ትኪ ናብ ርእሶም ኣትዩ ሓደ ብሓደ ክጫወተሎም ይጅምር። መጀመርያ ናብ ካስፔን ኣቦኡ መሲሎም ይመጹ እሞ፣ ሕነ ኣቦኻ ክትፈዲ ዘይትኽእል ሕማቕ ውርደት ኢኻ፣ ወደይ ኢለ ክጽውዐካ እውን ብጣዕሚ እየ ዝሓፍር እናበለ ዝዛረበሎም መሲሎም ይርእይዎ። ኣድመን እውን ከምቲ ዝተለመደ እታ ጻዕዳ ጠንቋሊት መሲሎም ይመጽዎ እሞ፣ እንድሕር ደኣ ነቲ ትኪ ስሒቡ ናብቲ ባሕሪ ኣትዩ ደጊማ ንጉስ ክትገብሮ ከም እትኽእልን ናይ ማንም ትእዛዝ ክስዕብ ከም ዘይብሉን ከም ፒተር ንዓመታት ንጉስ ኮይኑ ክጸንሕ ከም ዝኽእልን ነጊራ ክተእምኖ ትሙክር። ኣድመን ግን እቲ ትኪ ኣብ ርእሱ ኣትዩ ይጫወተሉ ከም ዘሎን እታ ንግስቲ ከም ዝሞተትን ንሳ ኣብቲ ሰዓት ንባዕላ እምበር ንዕኡ ንጉስ ክትገብሮ ከም ዘይትሓስብ ነበረትን ብደንቢ ገይሩ ይፈልጥ እዩ። ሃንደበት ግን ናብቲ ደሴት ፈጺሞም ንኸይመጹ ዝነግሮም ካብ ርሑቕ ዝመጽእ ዝገዋሕ ድምጺ ይሰምዑ። እናቐረቡ ይኸዱ እሞ ኣድመን እውን ላምባዲኖ ኣውጺኡ ነቲ ሰብ ምእላሽ ክጅምር እንከሎ ካብቶም ዝእልሽዎም ዝነበሩ ሸውዓተ መሳፍንቲ ሓደ ዝኾነ ሩፕ ነቲ ቆጽለዋይ ደበና ንምስዓር እተድልዮም ናይ መጠረሻ ካራ ሒዙ ይረኽብዎ። እቲ መስፍን ንዓመታት ኣብቲ ደሴት ድሕሪ ምጽናሕ ውንኡ ዝሰሓተን ዝዓበደን እዩ ዝመስል ነይሩ። ብተደጋጋሚ ተመሊሶም ድሕሪት ክኸዱ ዋላ እናነገሮም ሂውስተን ሃንደበት የልዕሎ እሞ ናብታ መርከብ ኣምጺኡ የውርዶ። ካስፔን ናይ ናርንያ ንጉስ ኢሉ ዓርሱ ምስ ኣላለዮ፣ ሰብኣይ ምንም እንከይተገደሰ እቲ ቦታ ልዕሊ መጠን ሓደገኛ ስለ ዝኾነ እታ መርከብ ናብ ዝመጽእሉ ኣንፈት ንኽምልስዋን ደጊሞም ናብኡ ንኸይመጹን ብተደጋጋሚ የጠንቅቖም። ካብ መጀመርያ ናብቲ ደሴት ዝመጹ እታ ናይ መጠረሻን ሻውዐይትን ካራ ንምእላሽ ስለ ዝነበረ፣ ሕጂ ምስቲ መስፍን ስለ ዝረኸብዋ ካስፔን ንድሕሪት ንኽምለስ ፍቓደኛ ይኸውን። ኣብታ ሰዓት ንሳ ግን እቲ ሩብ ዝበሃል መስፍን ዝኾነ ይኹን ዘፍርሐኩም ነገር እንተነይሩ ሕጂ ኣብ ርእስኹም ከይትሓስብዎ፣ እቲ ደበና ክሪኦ እዩ፣ ሓቂ ገይሩ ድማ ከምጽኦ እዩ ኢሉ ይነግሮም። ምኽንያቱ ኣብቲ ደሴት ንሱ እቲ ናይ ጸልማት ሓይሊ ዝበለጸ ክእለቱ ናብ ርእስኻ ኣትዩ እቲ ዝበለጸ ፍርሓትካ ብምርኣይ ሓቂ ገይሩ ምምጻእ እዩ ነይሩ። ግን ብዘሕዝን መንገዲ ኣድመን ገለ ዘፍርሕ ነገር ክመጸኒ ኢሉ ርእሱ እናሓሰበ ስለ ዝጸንሐ ተናዲዱ ናይ ብሓቂ መጺኡ ዶ ይኸውን ኢሉ እናጎየ ናብ ሓደ ጫፍ እታ ጃልባ ከይዱ ክርኢ እንከሎ ሓደ መልክዑ ዘይርደአካ ገጅፍ ገበልን ተመንን ሕውስዋስ ዝመስል ፍጡር ካብ ውሽጢ እቲ ቃላይ እናወጸ ይርኢ። እቲ ፍጡር ምንም ግዜ እንከይባኸነ ነታ ጃልባን ነቶም ባሕረኛታትን ከጥቅዖም ይጅምር እሞ ኣብ ላዕሊ እናነፈረ ዝጸንሐ ሂውስተን እውን ንብጾቱ ንምክልኻል ምስቲ ፍጡር ክቃለስ ይጅምር። እቲ ፍጡር ልዕሊ መጠን ሓያል ስለ ዝነበረ ወቒዑ ናብ መሬት ዋላ የውድቆ ደኣ እምበር ሂውስተን ሓዊ ናይ ምጥፋእ ኣድቫንቴጅ ስለ ዝነበሮ ነቲ ፍጡር ተፊኡ የቃጽሎ። ኣብዚ ሰዓት እዚ ግን እቲ ሪፕ ዝበሃል መስፍን ሂውስተን ንኦም ዝሕግዞምሎ ድራገን ዘይኮነስ ከምቲ ካብ ባሕሪ ወጺኡ ዘጥቅዖምሎ ዝበለ ፍጡር መሲልዎ ካርኡ ደርብዩ ንሂውስተን ኣብ ማእገሩ ይወግኦ። ንሱ ምንፋር እናተሰኣኖ ክደክም ክጅምር እንከሎ ካብቲ ጸልማት ደሴት እናነፈረ ይኸይድ እሞ ንሱ እውን እታ ካራ ማእገሩ ሒዝዋ ይኸይድ ስለ ዝነበረ እቶም ካልኦት ክጭነቑሉ ይጅምሩ። ድሕሪ እዚ ሂውስተን ውንኡ ክስሕት ቁሩተይ ተሪፍዎ እናነፈረ ኣብታ ናይ ሮማንዱ ኣይለንድ ይበጽሕ። ብዙሕ ግዜ እንከይሓለፎ ድማ ኣብ ቀረብኡ እቲ ናይ ናርንያ ትኽክለኛ ፈጣርን ንጉስን ኣዝላንድ ኣንበሳ ይሪኦ። ሂውስተን ብጣዕሚ ተገሪሙ እናጠመቶ ድሕሪ ምጽናሕ ኣዝላንድ ናብኡ ቀሪቡ መጀመርያ ኣብቲ ደሴት ተረጊሙ ናብ ድራገን ክቕየር እንከሎ ናይ ኢዱ ዋላ ይርከብ ደኣ እምበር ድሕሪኡ ድራገን ተቐይሩ ብዘርእዮ ትብዓትን ሓልዮትን ጅግንነትን ካብ ልቢ ከም ዝተቐየረ ስለ ዘመስከረ ናብ ሰብ ክምለስ ከም ዝግብኦ ብምዝራብ ካብቲ ናይ ድራገን መልክዑ ነጻ ኣውጺኡ መሊሱ ናብ ሰብ ይቕይሮ። ሂውስተን ተመሊሱ ናብ መሬት ክወድቕ እንከሎ እታ ኣብ ዝባኑ ተሸኺዓ ዝመጸት ካራ ካብ መሬት የልዕላ እሞ ናብቲ ናይ ኣዝላንድ ጠረጴዛ ንኸቕምጣ ናብቲ ቤት መንግስቲ እናጎየ ይኸይድ። በቲ ወገን ኣብቲ ጸልማት ደሴት ካስፔን፣ ኣድመንና ሉሲ ምስቶም ካልኦት ባሕረኛታት ምስቲ ናይ ባሕሪ ፍጡር ንምግጣም ኣዝዮም ተጸጊሞም ከም ዘለዉ ንርኢ። ኣድመን እቲ ናይ ባሕሪ ፍጡር ናብኦም ንኽቐርብን ክቐትልዎን ንባዕሉ ከም መፈንጠር ይጥቀም። ግን እቲ ፍጡር ሓደገኛን ብጣዕሚ በሊሕን ስለ ዝነበረ ካብ ሞት ንንእሽተይ ይተርፍ። በቲ ወገን ኣብቲ ደሴት እታ ሸውዓይቲ ካራ ኣብቲ ናይ ኣዝላንድ ጠረጴዛ ንኸቕምጣ ንእሽተይ ቀሪቦ ዝነበረ ሂውስተን እቲ ቆጽለዋይ ደበና መጺኡ ይስሕቦ። እንተኾነ ግን እታ ካራ ብኣዝላንድ ስለ ዝተሰርሐት ፍሉይ ሓይሊ ነይርዋ። ንኽቃለስ ኣይጥቀመሉ እሞ ናብቲ ጠረጴዛ ክድርብያ እንከሎ ምስተን ካልኦት ሽዱሽተ ካራታት ትነኻኻእ። እቲ ኮርዲያክ ነጊርዎም ዝነበረ ፍሉይ ሓይሊ ድማ ንሰማይ ክወጽእ ይጅምር። በቲ ወገን ኣብቲ መርከብ ምስቲ ፍጡር ዝበኣስ ዝነበረ ኣድመን እታ ጻዕዳ ጠንቋሊት ደጊማ ናብ ጎኑ ትመጽእ እሞ ንብጾቱ ጠሊሙ ምስኣ ንኽመጽን ንጉስ ንክኸውንን እናእመነቶ እንከላ እታ ኣብ ኢዱ ሒዝዋ ዝነበረ ካራ ብሰማያዊ መብራህቲ ኣዝያ ክትደምቕ ትጅምር እሞ ሂውስተን እተን ሸውዓተ ናይ ጥንታውያን መሳፍንቲ ብኸራሩ ከም ዝተራኸባ ይርድኦ። ኣብ ተመሳሳሊ ሰዓት እቲ ናይ ባሕሪ ፍጡር እውን ከጥቅዖ ይቐርብ እሞ እታ ትበርህ ዝነበረት ካርኡ ተጠቒሙ ይወግኦ። እታ ተበቲና ክትጠፍእ ሰከንዳት ተሪፍዋ ዝነበረ ጻዕዳ ጠንቋሊት እውን ጠጠው ንኸብል ዓው ኢላ እናለመነቶ ትጸንሕ። ኣብ መጨረሻ ግን ኣድመን ፈጺሙ ስለ ዘይሰምዓ ነቲ ፍጡር ክቐትሎ እንከሎ ንሳ እውን ትመውት። ኣብ ልዕሊ እታ ጸልማት ኣይስላንድ ተገይሩ ዝነበረ መርገም እውን ይለዓል እሞ እቲ ብኹሉ ገጽ ከቢቦም ዝነበረ ትክን ኣእማንን ክጠፍእ ክጅምር እንከሎ ብርሃን ጸሓይ ናብቲ ቦታ ይኣቲ። ኩላቶም ደስ ኢልዎም ሕጉሳት ኮይኖም እናማዕደዩ እንትጸንሑ እውን እቶም ቅድሚ ሕጂ ብቲ ቆጽለዋይ ደበና ሓደ ብሓደ ተወሲዶም ዝነበሩ ብዙሓት ናይ ናርንያ ሰባት ሓደ ብሓደ ካብቲ ደበና እንተወጹ ይርእይዎም። ሪፕ ኣብ መንጎ እቶም ሰባት ኣብ ሓንቲ ጀልባ ሰበይቱ ይሪኣ እሞ ብጣዕሚ ተሓጒሱ ንሳ ክሳብ ትመጽእ ዓቕሊ ምግባር ተሳኢንዎ ምስ ጓሉ ጊያል ዘሊሉ ናብቲ ባሕሪ ብምእታይ ምስ ሰበይቱ ድሕሪ ክንደይ ግዜ ይራኸብ። ኣብ ተመሳሳሊ ሰዓት ሂውስተን እውን እናሓመሰ ናብታ መርከብ ይመጽእ እሞ ብጣዕሚ ተሓጒሱን ደስ ኢልዎን ንካስፔንን ነቶም ካልኦት ኣሕዋትን ኣዝላንድ ናብ ሰብ ከም ዝቐየሮን እታ ሸውዓይቲ ካራ ከም ዘቐመጣን ይነግሮም። ሪፒቺፕ እውን ንሂውስተን ብዝገጠሞ ነገር ብጣዕሚ ሕጉስ ኮይኑ ስለ ዝነበረ ሓጎሱ ክካፈሎን እቲ ኣጋጣሚ ምስኡ ንኽዘናግዐሉን ዘሊሉ ናብቲ ባሕሪ ይኣቲ። ድሕሪ እዚ ካብኦም ብዙሕ እንከይረሓቐት ብኹሉ ገጽ ጻዕዳ ፍየር ዝተመልአት ንእሽተይ ደሴት ይርእዩ እሞ ናይ ኣዝላንድ መሬት ዶ ትኸውን ኢሎም እናሓሰቡ ድሕሪ ምጽናሕ ሕዚ ዋላ ስርሖም ይወድኡ እንዳ እምበር ናብ ዓዶም ንኽምለሱ ፈጺሞም ስለ ዘይተሃንጠዩ ቸክ ገይሮም ንምምላስ ኣድመን፣ ሉሲ፣ ሪፒቺፕ፣ ካስፒየን እና ሂውስተን ይኸዱ። ቀስ እናበሉ ናብቲ ኣብ ቅድሚኦም ዝነበረ ብጣዕሚ ነዊሕ ጠጠው ዝበለ ግን ድማ ናብ መሬት ዘይወድቕ ማዕበል እናቐረቡ ይኸዱ። ሃንደበት ድማ ብድሕሪቶም ኣዝላንድ ይመጽእ። ድሕሪ እዚ ንዕኡ ብምርኣዮም ብጣዕሚ ሕጉሳት ምዃኖም ይነግርዎ እሞ ኣዝላንድ እውን ብጣዕሚ ነዊሕ ርሕቐት ከም ዝተጓዕዙን ልኡኽቶኦም ብዝግባእ ከም ዝወድኡን ብምንጋር ጽቡቕ ስራሕ ከም ዝሰርሑ የፍልጦም። ድሕሪ እዚ ሉሲ ድሕሪ እቲ ማዕበል እኒ መሬት ናትካ ዓዲ ድዩ ኢላ ትሓቶ። ኣዝላንድ ድማ እወ እንድሕር ደኣ እቲ ማዕበል ሓሊፍካ ኣቲኺ ናተይ መሬት ክትረኽቢ ኢሉ ይነግራ። ካስፒየን ቅብል ኢሉ ኣቦይ ምሳኻ ድዩ ዝነብር ኣሎ? እቲ ማዕበል ሓሊፈ ተመጽየ ደጊመ ክሪኦ ድየ ኢሉ ይሓቶ እሞ እቲ መልሲ ንሱ ናብኡ ተሓሊፍካ ጥራሕ ኢኻ ክትፈልጦ ትኽእል። ግን ድማ ሓንሳብ ሓሊፍካ ናብ ናተይ መሬት ተኣቲኻ ተመሊስካ ናብዚ ክትመጽእ ኣይክትክእልን ኢሉ ይነግሮ። ድሕሪ እዚ ካስፒየን ናብ ናይ ኣዝላንድ ዓዲ ክኣቲ ናብቲ ማዕበል ቀስ ኢሉ እናቐረበ ይጸንሕ እሞ ካብ ኣፍ ደገ ይምለስ። ኣቦይ ንነዊሕ ግዜ ዝተቓለሰሉን ዝሞተሉን ነገር ሓዲገ ናብኡ ብምምጻእይ ሕጉስ ኣይክኸውንን። ልዕሊ ማንም ግዜ ነቦይ ክረኽቦ ዋላ የደ ደኣ እምበር ንህዝበይ ኣብዚ ሰዓት ብጣዕሚ እየ ዘድልዮ። ልዕሊ ማንም ግዜ ዝበለጽኩ ንጉስ ክኸውን እየ ዝደሊ ኢሉ ድማ ንኣዝላንድ ይነግሮ እሞ ኣዝላንድ እቲ ዝበለጸ ንጉስ ኦሮማይ ኮንካ ኢኻ ኢሉ ይነግሮ። ኣብታ ሰዓት ንሳ ድማ ኣድመን ናብ ሉሲ ይቐርብ እሞ ንሕና እውን ገዛና ንኸደሉ ሰዓት ዝኣኸለ ኮይኑ ይስምዐኒ ኢሉ ይነግራ። ሉሲ እዚ ክትሰምዕ እንከላ ብጣዕሚ ትድነቕ። ናብዚ ንጉስ ኮይነ ዝነብረሉ ዓለም ክምለስ እየ ንደሊ እናበልካ ሓቂ ትፍክር ነይርካ፣ ሕጂ ንምንታይ ንመለስ ትብል ኣለኻ ኢላ ትሓቶ። ኣድመን ግን ንናርንያ ዋላ ብጣዕሚ ይፍተያ ደኣ እምበር ዓዱ እንግሊዝ ልዕሊኡ ከም ዘፍቅራን ምስ ስድርኡ ክኸውን ከም ዝደልን ይነግራ። እዚ ስዒቡ ሪፒቺፕ ቀስ ኢሉ ናብ ኣዝላንድ ይቐርብ እሞ ኩሉ ግዜ ክገብሮ ዝደሊ ነገር ስለ ዝነበረ ናብ ናቱ ዓዲ ንክኸይድ ፍቓድ ይሓቶ። ኣዝላንድ እቲ ፍቓድ ክህቦ ከሎ ድማ ሪፒቺ ንካስፒየን፣ ኣድመንና ሉሲ ክሰናበቶም ይጅምር። ልዕሊ ኩሎም ዝሓዘነ ግን ሂውስተን እዩ ነይሩ። ምኽንያቱ ርክቦምን ምሕዝነቶምን ብጽቡቕ መንገዲ ዋላ ይጀምር ደኣ እምበር ብጣዕሚ ጽቡቕ እዩ እናኸደ ነይሩ። ከምዚ ኢሉ ክውዳእ ድማ ፈጺሙ ኣይደለዮን። ሪፒቺፕ ግን ንሂውስተን እናበኸየ ክሪኦ ኣይደለየን። ኣብ ጎንኻ ምቅላስ ንዓይ ዓብዪ ክብሪ እዩ ነይሩ ኢሉ ክነግሮ እንከሎ ድማ ሂውስተን ምብካዩ ይቕጽል። ድሕሪ እዚ ሪፒቺፕ ኣብ ጥቓ እቲ ማዕበል ትጽበዮ ዝነበረት ንእሽተይ ጃልባ ይስቀል እሞ ናብቲ ናይ ኣዝላንድ መሬት ጉዕዞ ይጅምር። ድሕሪ እዚ ሉሲ ናብ ኣዝላንድ ትቐርብ እሞ ደጊሞም ናብ ናርንያ ክምለሱ ይኽእሉ ተኾይኖም ትሓቶ። ኣዝላንድ ድማ ከም ሱዘንና ፒተር ሕጂ ዓቢኹም ስለ ዝኾንኩም ካብ ናርንያ ዝግባእ ትምህርቲ ወሲድኩም ኢኹም፣ ሕጂ ድማ ትኽክለኛ ህይወትኩም ንኽትመርሕሉ እትጥቀሙሉ ሰዓት እዩ ኢሉ ይነግራ። ሱዘን ብጣዕሚ ሓዚና ሓደ መዓልቲ ኸ ክንርእየካ ዲና ኢላ ትሓቶ። ኣዝላንድ ዋላ ንሳ ኣይትርእዮ ደኣ እምበር ኩሉ ግዜ ከም ዝሪኣን ከም ዝሕልያን ይነግራ። ኣብቲ ናቶም ዓለም ካሊእ ሽም ስለ ዘለዎ ኣሊሻ ክትረኽቦ ከም እትኽእልን ሓደ መዓልቲ መጺኡ ከም ዝረኽቦምን ድማ ይነግሮም። ኣዝላንድ እዚ ዝበለሉ ምኽንያት እቲ ጸሓፋይ ንኣዝላንድ ከም የሱስ ክርስቶስ ገይሩ ስለ ዝገለጾ እዩ። ኣብ ናትኩም ዓለም ካሊእ ሽም ኣለኒ ኣልሽኒ ዝብል ኣሎ እውን እምነታን ፈጣሪኣን ንኽትእልሽ ማለቱ እዩ። ድሕሪ እዚ ኣዝላንድ ናብ ዓዶም ክምለሱላ ዝኽእሉ ንእሽተይ ክፍተት ክፈጥረሎም እንከሎ ንካስፒየን ክሰናበትዎ ይጅምሩ እሞ ንሱ እውን ካብ ስድርኡ ፈልዩ ርእይዎም ከም ዘይፈልጥ ይነግሮም። ናብ ዓዶም ክምለሱ ቁሩብተይ እናኸዱ ድሕሪ ምጽናሕ ግን ሂውስተን ንድሕሪት ተመሊሱ ንኣዝላንድ ኣነ ኸ ክምለስ ድየ ኢሉ ይሓቶ። ኣዝላንድ ድማ ናርንያ ሓደ ግዜ ክተድልያ ትኸውን ኢኻ፣ ምምጻእኻ ድማ ዘይክተርፍ ይኽእል ኢሉ ብምንጋር ንሂውስተን ብጣዕሚ የሐጉሶ። ድሕሪ እዚ እዞም ሰለስተ ኣሕዋት ናብ ዓለሞም ይምለሱ እሞ ኣብቲ ሓደ ግዜ ብማይ መሊኣ ዝነበረት ክፍሊ ነብሶም ይረኽብዋ። ኩሉ ተጥሊቕዎም ዝነበረ ማይ ናብታ ስእሊ ክምለስ እንከሎ ሂውስተን ፍሽኽ ኢሉ ኣልዒሉ ናብ መንደቕ ይሰቕላ። ድሕሪ እዚ ኣዲኡ ንሂውስተን ኣብ ታሕተዋይ ክፍሊ ኮይና እናጸውዐቶም ይሰምዑ እሞ ንደቓይቕ እናጠመትዋ ድሕሪ ምጽናሕ ካብቲ ክፍሊ ይወጹ። ፊልምና እውን ከምዚ ኢሉ ይውዳእ። The Chronicles of Narnia ካብ 2008 ጀሚሩ ክሳብ 2010 ብሰለስተ ተኸታተልቲ ክፍልታት ዝተሰደደ ፊልም እዩ። እቲ ጸሓፊ ብሸውዓተ ዝተፈላለዩ መጽሓፋት ገይሩ ሰዲድዎ። እቲ ታሪኽ እውን ኣብ ክርስትናን መጽሓፍ ቅዱስን ዝነበሮ ኣረኣእያ ዘንጸባርቐሉ እዩ ነይሩ። ኣብ 2005 እቲ ቀዳማይ ክፋል ክስደድ እንከሎ ቁልዕነትና ዘጸበቐን ካልኣይን ሳልሳይን ክፋል ተሃንጢና ዝተጸበናሉን ፊልም እንትኸውን ኣብቶም ኣብ ሸውዓተ መጽሓፋት ዝተጻሓፉ ነዋሕቲ ታሪኻት ብጣዕሚ ብዙሕ ተሪፉ እዩ። ኣብ ቀረባ ግዜ ግን ኔትፍሊክስ ብተኸታታሊ መልክዕ ክሰርሖ እዩ ዝበሃል ወረ ስለ ዘሎ እንድሕር ደኣ ቀሪቡ ንሕና እውን ናባኹም ነቕርቦ ክኸውን እዩ። ብጠቕላላ ግን ካብ ቀዳማይ ክሳብ ሻድሻይ እዚ ፊልም ከመይ ርኢኹሞ? ብወገነይ ካብ 10 10 ንባዕሉ ይውሕዶ ኢሉ እየ ዝሓስብ። ንስኹም ክንደይ ትህብዎ ኣብ ኮመንት ጸሓፉለይ። ኣብ ቻናልናን ኣቀራርባናን ዘለኩም ሓሳብ ርእይቶ ምግዳፍ፣ ቻናልና ሳብስክራይብ፣ ቪድዮታትና ድማ ላይክ ብምባል ናይ ወትሩ ግዜ ሓገዝኩም ኣይፈለየና። ካሊእ ግዜ ብኻልኦት ፊልምታት ክሳብ ንራኸብ ሰናይ ጽንሑ።